ኣቹ ወዲ፣ ኣንታ ከመይ ኣለኹም? ደሓን ዶ ኣለኹም እየ? ያ፣ ናይ ምሸት ከዓ መፂናኩም ኣለና ኣሕዋት። ነቶም ገሊእኩም ሕጂ እኳ ገሊእኩም ተሲእኩም ናብ ስራሕኩም ትዋፈሩ ኣለኹም። ብዝኾነ ከመይ ውዒልኩም ንገሊእኩም፣ ገሊእኩም ከዓ ሰላም ናይ ድቃስ ይግበረልኩም። ኦልሞስት ፍርቂ ለይቲ ኮይኑ ኣሎ ማለት እዩ። ታንክ ዩ ረቢ። ሶ ያ፣ ከምዚ ብቲ ኣርእስትና መእተዊ ንሪኦ ዘለና ኣሕዋት፣ ገለ ካብቶም 2.9 ቢልዮን ዶ ንኸውን፣ እዚኣ ቪድዮ ሞስትሊ ናብ ዩኬ፣ ማለት ኣብ ብሪጣንያ፣ ካናዳ፣ ዓባይ ብሪጣንያ፣ ካናዳ፣ ኤንን ዩኤስኤ ወይ ከዓ ኣብ ኣሜሪካ ትሰርሑ እያ ትነብሩ ትምልከት ቪድዮ እያ። ብሕፅር ዝበለ ክሬዲት ስኮር ዝበሃል ኣሎ ባና ኣሕዋት፣ ክሬዲት ስኮር ዝበሃል ኣሎ፣ ኤንን ሶሻል ሴኩሪቲ ዝበሃል ኣሎ፣ ኣድረስ ዝበሃል ኣሎ። ሶ what happened is ዳርጋ ወርሒ 4 እዩ ጀሚሩ ነቲ ሲስተምና ተሰሪቑ። ልዕሊ 2.9 ቢልዮን ይኸውን ኢንፎርሜሽን ተሸይጡ ወይ ከዓ ኣብ ምሻጥ ኣትዩ። ዋ፣ እንታይ 2.9 ቢልዮን ኢልካ ዘረባ? ወላ ናይዘን ሰለስተ ሃገራት ናብ ኢንግላንድ ንነብር፣ ዓባይ ብሪጣንያ ንነብር፣ ኣብ ኣሜሪካ ንነብር፣ ኣብ you know ካናዳ ንነብር፣ ክሳብ ክንድኡ ሰባት እውን ኣይኮናን። እንታይ ደኣ ለሰይ ኣብዚ እንድሕር ተወሊዱ ዓብዪ ሓደ ሰብ፣ መጀመርያ ካልእ ኣድራሻ ይህልዎ፣ the same social security ክህልዎ ይኽእል እዩ። ድሕሩ ካልእ ኣድራሻ ምስ ቀየረ፣ then እንዳተቀየረ ክልተ ሰለስተ ግዜ ኣርባዕተ ግዜ ይደጋገም ማለት እዩ። That's why ናብ ከባቢ 2.9 ኢንፎርሜሽን ተሸይጡ ወይ ከዓ ተለዊጡ ወይ እውን ሃክ ኮይኑ፣ ብሓፂሩ ተሰሪቑ ዶ ክንብሎ፣ ተሰሪቑ ኣሎ። Very important። ኣብ ዘለናይ ሃገር፣ ካናዳ፣ ኣሜሪካ ወይ እውን ኢንግላንድ፣ እቲ ቀንዲ ኣገዳሲ ክሬዲት ስኮር ምዃኑ ትፈልጡ ኢኹም። That is the most important. So እዞም ሰባት እዚኣቶም ሰሪቖም ብስምካ ሎን ከውፅኡ ይኽእሉ፣ ብስምካ ገዛ ክገዝኡ ይኽእሉ፣ ብስምካ መኪና ክገዝኡ ይኽእሉ። ንስኻ እንዳሃለኻ። ማዕረ ክንድዚ ኢንፎርሜሽን ምስራቑ ንባዕሉ፣ እዚ ኒውስ ሎማዓንቲ ሙሉእ መዓልቲ ውዒልዎ፣ ክሳብ ክንድዚ ኣሎ ድዩ፣ ኩሉ ሰብ ይገሪሞ ማለት እዩ። ሶ እንታይ እዩ ናብቲ ሶርስ ክንከይድ፣ ሶ ከመይ ጌርና ክንከላኸል ንኽእል ከዓ ሶሉሽን ኣለና ማለት እዩ። ብዝያዳ ምስኣ ትተኣሳሰር፣ ያ፣ let's get it with this. No, done this. ያ፣ ከም ትሪእዎ ዘለኹም ናይ 2.9 ቢልዮን ህዝቢ ሶሻል ሴኩሪቲ ናምበርስ፣ ሞስትሊ 10 ቁፅሪ ንጥቀመሉ ኣብ ዩኤስኤ እዩ። እንታይ ኢኹም ትብልዎ፣ ኣብ ካናዳን ኣብ ዩኬን ነናቱ ስም ኣለዎ። ኣዘር ፋይናንሻል ዳታ ካይተረፈ እውን ተታሒዙ ኣሎ። ኣድራሻ። ሶ እዚ ሓበሬታ እዚ ካበይ እዮም ረኺቦሞ ንዝብል ሕቶ እንድሕር ርኢና ኣሕዋት፣ ሞስትሊ ናብዚ ሞ ከምፃልኩም፣ እቲ ቀንዲ፣ እዚ ሓበሬታ እዚ ካበይ እዮም ረኺቦሞ ንዝብል ኣብ ሓደ ባክግራውንድ ቸክ ዝግበሮ ናይ ሳይበር ሴኩሪቲ ሃክ ኮይኑ ማለት እዩ። ሶ ሞስትሊ ንስኻ ባክግራውንድ ቸክ ትገብር እንድሕር ኮንካ ከይድካ ሲ ናትካ ሓበሬታ፣ ናትካ ኢንፎርሜሽን ሲ ሃክ ኮይኑ ተወሲዱ ተሰሪቑ ኣሎ። እዚ ክንብል ከለና ግን ከባቢ 2.9 ቢልዮን። ናይዘን ሰለስተ፣ ኣሜሪካ፣ ካናዳ ኤንን ዩኬ ሰለስተ፣ ከባቢ 2.9 ቢልዮን ኣይኮነን። ከምታ ዝበልኳ ግን ኣቐዲመ እንታይ እዩ? ንኣብነት ኣነ ቅድሚ 10 ዝነበረ ኣድራሻ ናተይን ሓበሬታ ናተይን ሶሻል ሴኩሪቲ ዘይክቕየር ይኽእል እዩ። ኣድራሻ ይቀየር። ሕጂ ሰለስተ ግዜ ኣርባዕተ ግዜ ካውንት ኮይኑ ማለት እዩ። ኦቨርኦል ክንብል ከለና ሲ ዳርጋ ናይ መብዛሕትኡ ህዝብስ ተወሲዱ ወይ ከዓ ተሰሪቑ ሃክ ኮይኑ ኣሎ ኢና ንብል ዘለና። ኣኮርዲንግ ቱ ሶርስ ዳርጋ ናይ መብዛሕትኡ ሰብ ሃክ ኮይኑ ኣሎ። ናይ 2.9 ቢልዮን እንድሕር ሃክ ኮይኑ ልዩ፣ ዋላ ናይ ሓደ ሰብ፣ ያ፣ እንታይ ሶሻል ኢንሹራንስ ናምበር፣ ያ፣ ታንክ ዩ፣ ታንክ ዩ ሓጉሳ። ናይ ካናዳ ሶሻል ኢንሹራንስ ናምበር እዩ ዝበሃል። ያ፣ ስምስ ኣለዎ። ታንክ ዩ። ሶ እዚ ኢምፖርታንት ዝኾነ ሓበሬታ ንሕና ሃው ነዚ ጉዳይ እዚ ከመይ ጌርና ኢና ክንከላኸሎ ዘሎ ክንብል ኢና። ቀዲምና ግን ከም ዝሪእዎ ዘለኹም ሙሉእ መዓልቲ ኣብ ኩሉ እዩ ዘሎ። እንድሕር ሰርች ጌርኩም you can see that። ኩሉ ክትሪእዎ ትኽእሉ ኢኹም። ሞስትሊ እታ ቀንዲ በቃ it's been hacked፣ ልዕሊ 2.9 ቢልዮን ሪኮርድ ኮይኑ include social security number stolen and data hack, what to know ንህለኩም። እዚኣ ሶሻል ሴኩሪቲ ናይ ዩኤስ እዚኣ ንጥቀም ኢና። ሶሻል ኢንሹራንስ ከምኡ ዝበለ ሓጎስ እውን ናይ ካናዳ ማለት እዩ። ሶ እዚ ሓበሬታ እዚ ብምሉኡ ተወሲዱን ተሰሪቑን እዩ ዘሎ። እዚ this hacked group፣ እቶም ሃክድ ግሩፕ እንታይ እዮም ዝበሃሉ ንህለኩም ኣብዚ USDoD claims ኮይኑ፣ ጀነራሊ ናብ ሓደ ናይ ብኣፕሪል ገፂኡ፣ ወርሒ 4 ገፂኡ ተሰሪቑ ኣሕዋት። እዚ ጉዳይ እዚ ኣበይ ተሰሪቑ ንዝብል ሕቶ ግን ኣብ ሓደ ናይ ባክግራውንድ ቸክ ዝገብሩ ኣብኦም እዩ ሃክ ኮይኑ። ሶ እዚኦም ባክግራውንድ ቸክ ዝገብሩ got hacked ማለት እዩ። So still ተኻሲሶም ኣለዉ፣ ክሲ ተፈጢሩ ኣሎ፣ ካልእ ካልእ ይቕፅል ኣሎ እቲ ጉዳይ። ጀነራል ግን ንህለኩም USA፣ ኣብ UK፣ ኣብ ካናዳ ንነብር ሰባት እያ እዛ ጉዳይ እዚኣ ኣጋጢማሃና ዘላ። So እዚ ሃክ ምግባር ማለት እንታይ እዩ? ብስምና ገዛ ክገዝኡ ይኽእሉ እዮም፣ ብስምና ሎን ክወፅዱ ይኽእሉ እዮም፣ ብስምና መኪና ክገዝኡ ይኽእሉ እዮም፣ ብስምና ክሬዲት ካርድ ክጥቀሙ ይኽእሉ እዮም፣ ብስምና ኮታስ ኤኒቲንግ ክገብሩ ይኽእሉ እዮም። So the National Public Data እዮም ዝበሃሉ እዚኦም ኣብ ፍሎሪዳ ቤዝድ ዝገበሩ ባክግራውንድ እዮም። Like National Public Data is a Florida based background check company operated by this Jorko Pictures ዝበሃሉ። This is the problem ኣለኩም። ኣብዚኦም እዮም፣ እዚኦም እዮም እቶም ሃክድ ኮይኖም ዘለዉ። So ብባክግራውንድ ቸክ ማለት እዩ። So technically እዚ ጉዳይ እዚ ኣብ mostly like you know cyber security ኣታክ ገይርዎ ኣሎ። So ነዚ ልዕሊ 2.9 ቢልዮን wherever ንነብር እዚ የጋጢሙሎ ማለት እዩ። What do you suspect? እንታይ ኢኻ ናትካ ሓበሬታ ኣሎ ዶ? ኢንፎርሜሽንካ ኣሎ ዶ? ናብኡ ኢና ክንመፅእ ሕጂ። እዚ ኩሉ ግን ንሕና ሓበሬታናን ኣሎ ድዩ ብስምናን ብካልእናን ክንጥንቀቕ። ኦኬ፣ ናብቲ ሶርስ ዝበሃል ወይ ከዓ ናብቲ እንታይ ክንገብር ንኽእል እዚ ምስ ዘጋጥም ንዝብል ሕቶ፣ ቅድሚ ናብኡ ምእታወይ let me get from CNBC ዝሃባ ፅብቕቲ ኣርቲክልስ፣ I like it። ናብኣ ክነእትዋ ኢና። እንታይ ብኸመይ ክንከላኸል ንኽእል ንስታት። So ንስኻ ኣብ ተጠቂዕካ ኣለኻ እዩ ዝብለካ ዘሎ ሕጂ ብዚ ግዜ። You are፣ ንስኻ ተጠቂዕና ኢና ዘለና፣ ኣብ መጥቃዕቲ ኢና ዘለና። So እዚ Equifax ዳታ ብሪች ዝገበሮ ነገር ናይ ዋላ 2017 ኣጋጢሙ ነይሩ፣ 2013 ኣጋጢሙ ነይሩ። So ነዚ ጉዳይ እዚ how we can protect ነዚ፣ this is the one ሓንቲ ኣገዳሲት ኢምፖርታንት፣ ከመይ ጌርና ነዚ ጉዳይ እዚ ክንከላኸሎ ንኽእል ወይ ከዓ ሕጂ እንታይ ኣክት ክንወስድ ንኽእል ማለት እዩ። እዚኣ ሕጂ ንሕና ኣክት ክንወስዶ ንኽእል freeze your credit is number one. So እዚኣ ነትልኩም ሶርስ እዚኣ freezing your credit is number one piece of advice እያ according to Lee said ሰብ እዚ። So ፍሪዝ ክበሃል ከሎ ንስኻ ብኸመይ ፍሪዝ ደሓን ክሪኤና ንእሽተይ። ንሕና ብናህና ኢንፎርሜሽን ኦንላይን ኣቲና ኣብተን ሰለስተ ናይ ክሬዲት ቢሮስ ሰለስተ እየን ንህለዋኹም እዚኣተን Equifax፣ Experian and then TransUnion ዝበሃላ እዚአን ሰለስተ እየን። ኣብዚአን ኦንላይን ኣቲኻ ነፍሲ ወከፈን፣ look this፣ ነፍሲ ወከፈን ኣብዚአን ሰለስተ እየን እዚአን ክሬዲት ቢሮ ማለት እዩ። ኣብ ሰለስተ እየን እዚኣተንስ freeze my credit in Equifax ትብል፣ freeze my credit in Experian ትብል፣ freeze my credit in TransUnion ኢልካ ኣብ ሰለስቲአን ኦንላይን ከይድካ ፍሪዝ ክትገብሮ ትኽእል ኢኻ፣ ክትዓፅዎ ላክ ክትገብሮ ትኽእል ኢኻ። So ንስኻ ዝኾነ መደብ እንድሕር ዘይብልካ ኮይኑ ክሬዲት ስኮርካ ላክ ኮይኑ ይፀንሕ ማለት እዩ። Whatever happen እንድሕር ኣልዩ ከዓ ንሕና ኣብዚ ሰዓት እዚ ገለ ነገር እንድሕር ኣጋጢሙና እውን ክንሪኦ ንኽእል ኢና። So ንሕጂ ግን እዚኣ ክሬዲትኩም everybody እንታይ ክገብር ዘለዎ ሕጂ ፍሪዝ ክንገብር ኣለና። ፍሪዝ ማለት ኣብኡ ክዓቢ ይኽእል እዩ ክሬዲት ስኮርና ኣሕዋት፣ ይዓቢ እዩ፣ ይሓስብ እዩ፣ ይሰርሕ እዩ። ንዝኾነ ካምፓኒ መፅያ ወይ እውን ብስምካ ድዩ ወይ ከዓ ናትካ ተጠቂማ ድዩ ካልእ ካልእ ረኺባ ድዩ ነዚ ክትከፍቶ ኣይትኽእልን። ሞስትሊ ኣይክፈትን እዩ። ስለዚ ክኽፈት ስለ ዘይክእል ንስኻ ለሰይ መደብ ይሃልወካ ናብ ክሬዲት ካርድ ኣፕላይ ክትገብር ወይ ከዓ ናብ መኪና ክትገዝእ መደብ እንድሕር ኣሊካ ኮይኑ ከይድካ ኣንፍሪዝ ትገብራ፣ ዩዘርኔም ኤንድ ፓስወርድ ትጥቀምኻ። ብዝያዳ ፅባሕ ከምፃ ድሓን ከመይ ጌርኩም ፍሪዝ ትገብርዎ ፅባሕ ንእሽተይ ቪድዮ ብዛዕባ ክሰርሕ ድሓን። ኣብ ሰለስቲአን ኣብተን ክሬዲት ቢሮ ዝበሃላስ ኣብ ሰለስቲአን እየን። ምናልባት ናይ ፅባሕ ቪድዮ እንድሕር ዘይትሪእዋ ኮንኩም ኣሕዋት ኣብ ሰለስቲአን እየን። ኣብተን Experian and TransUnion ኣብ ሰለስቲአን ከይድኩም freeze my credit score ኢልኩም ላክ ትገብርዎ። That's it። እንድሕር ተጠቂዕካ ኣሊኻ ግን ኣቲኹም ኣሕዋት ፍሪ ዝኾነ ሰርቪስ ኣለኩም። ምናልባት ተጠቂዕካ እንድሕር ኣሊኻ ካይፈለጥካዮ እንታይ ኢኻ ክትገብር ዘለካ? Okay, what we can do is simple free ዝኾነ ሶርስ ከሪአኩም ሕጂ ነዚ ዝጥቀመሉ ባዕለይ ማለት እዩ። So ጉግል ኬድካ check my credit score እንድሕር ኢልካ ሰርች ጌርካ the source I love is ክልተ ሶርስ እየ ክነግረኩም ማለት እዩ። ክልተ ሶርስ ኣነ ዝፈልጥ፣ ያ ክሬዲት ካርማ ሓንቲ ኣለሃኩም። ክሬዲት ካርማ ፍሪ እያ፣ ናፃ እያ። እዚኣ ኦፕን ጌርኩም ኣቲኹም ርኢኹም ምናልባት ንስኹም ዘይገበርኩሞ ንስኹም ዘይተለቃሕኩሞ ናትኩም ክሬዲት ኩሉ ክሬዲት ክንደይ ክሬዲት ካርድ ኣለካ፣ ክንደይ ናይ ገዛ ሎን ኣለካ፣ ኮታስ ናይ መኪና ሎን ኣለካ ድዩ፣ ኩሉ ንስኻ በቲ ክሬዲት ኣፕላይ ዝገበርካዮ ኩሉ ኣብዚ ክሬዲት ካርማ ክረኣየካ ይኽእል፣ ክትሪኦ ትኽእል ኢኻ። So ኣብዚኣ እንድሕር ርኢኻ ብሙሉአን። So this is free. Another one, Credit Sansome ትበሃል እውን ኣላ ሓንቲ። Let me see where you go, where you go, where you go, where you go. ኣነ ዝጥቀመሉ እየ፣ ክልተ እየ ከሪአኩም ደሊ ኣሕዋት። Yeah, this one also. Credit Score Samsung ዝበሃል ካለ፣ Sansome ዝበሃል ካ፣ እዚኦም ካሉ። So you can use this credits and then you can use the Credit Karma. So እዚአን ክልቲአን እዚአን ኣነ ዝፈልጠን እየን። ካልእ ምናልባት ትፈልጥዎ እንድሕር ኣሊኹም ካልእኩም። ሕጂ እዚአን እንድሕር ኦፐን ጌርካ፣ ኣብዚአን ፍሪ እየን። ነዚአን ኦፐን ምስ ገበርካ ኩሉ ናትካ ኣብኡ ዘሎ ሓበሬታ የርእየካ እዩ። ገዛ ኣለካ ድዩ? ክሬዲት ካርድ ኣለካ ድዩ? ካልእ ናይ ትምህርቲ ሎን ኣለካ ድዩ? ዝኾነ ዕዳ ዘለካ ኣብኡ ከርእየካ ይኽእል እዩ። እዚ ናፃ ሰርቪስ እዩ። So ኣብአን ከይድኩም ቸክ ግበሩ። ምናልባት ካብዞም 2.9 ቢልዮን እንድሕር ኮይና ተጠቂዕና ኣለና ማለት እዩ። ብምቕፃል እዚኦም ክንብል ከለና ግን ናብታ ፍሪዝ ዝበልና፣ how to place freeze፣ እዚኣ ፅባሕ ቪድዮ ክሰርሓ ኢላ ማለት እዩ። ከመይ ጌርካ ፍሪዝ ትገብሮ? ንሰለስቲአን ንህልዋኹም፣ then Echo, Experian and then TransUnion፣ ኩለን ሰለስቲአን ኢኻ ፍሪዝ ትገብረን። እዚአን ብቴሌፎን ኣሎ፣ ብሜይል ኣሎ፣ ኦንላይን ኣሎ። Don't use phone፣ ቴሌፎን ኣይትጠቐሙ ኣሕዋት። ሕጂ ደብዳቤ ሜይል እውን ኣይትጠቐሙ። ኦንላይን ጌርና ክንገብራ ኢና። እዚኣ ፅባሕ ቪድዮ ብዛዕባ ሕፅር ዝበለት ድሓን ንእሽተ ቪድዮ ክሰርሕ እየ፣ ከመይ ጌርካ ኣብዘን ሰለስቲአን ከመይ ጌርካ ክረዲት ፍሪዝ ትገብራ። ፍሪዝ ክንብል ከለና ግን ንሕና ፍሪዝ ጌርና ሕጂ እንድሕር ዝኾነ መደብ ኣሊና ከዓ ከይድና ንኸፍቶ። ኣብዚ ግን ክረዲት ስኮርና ይዓቢ፣ ፀገም ዝበሃል የብሉን፣ ይሰርሕ እዩ ስቲል። So ይሰርሕ እዩ። Alright, this is all። ነዚአን ብጣዕሚ ኣገደስቲ እየን። ከባቢ 2.9 ቢልዮን ይኸውን፣ like ናይ ገለ ኣድራሻ ከይተረፈ ናይ ገዝኦም ናይ ገለኦም እዩ ተታሒዙ ዘሎ። So let's see what happen። ካብዚኦም ንወፅእ ንኸውን፣ ተዘይኮይኑ ከዓ ኣብዚኦም እንተሊና ከዓ ወሲ ኩሉ ሕብረና እዩ። ፀገም ኣይኮነን። ንግዚኡ ናይ 6 ወርሒ ናይ 7 ወርሒ ግዜ ዝጥፋኣልካ እምበር ምናልባት ባዕልኻ ስለ ዘይትገብሮ ፀገም የብሉን። So all source ኣለኩም ኣሕዋት፣ 2.9 ቢልዮን yeah ኢልኩም እንድሕር ቸርች like what happened with social security number ገለ ተልኩም you can read everything ማለት እዩ። ሕጂ እውን ኣብ ሰለስተ፣ UK፣ ኣብ USA and ካናዳ ጥራሕ እዩ ጉዳይ። So ፅባሕ እንታይ ኢና ክንርኢ? ወይ ፅባሕ ወይ ድሕሪ ፅባሕ ከመይ ጌርና ፍሪዝ ከም ንገብሮ ከነምፅኦ ኢና ማለት እዩ። You know credit score ኩም ከዓ ማዕረ ክንደይ ኣገዳሲ ምዃኑ እኳ ኩሉ ሻዕ ንብሎ ንምህሮ ኢና ኣሕዋት። So yeah, you know that credit score ካሲ ህይወትካ ማለት እዩ። That's all, that's your life, that's your second life ማለት እዩ። Alright፣ ብኸመይ ከም ትሰርቀ? Yeah፣ ብኸመይ ትፈልጦ ከም ተሰርቀ? Early bird እንታይ ክትገብሮ ትኽእል ኢኻ? ኣብተን ፍሪ ሶርስ ዝረኣኹም ኣብኡ ርኢኹም ኣቲኹም you can find, you can check it። ንስኻ ዘይገበርካዮ እንድሕር ኣሊካ ኮይኑ ናይ ዘይትፈልጣ ክሬዲት ስኮር፣ ክሬዲት ካርድ እንተልያ ኣብኡ፣ ዘይትፈልጦ ሎን ናይ መኪና እንተልዩ፣ ዘይትፈልጦ ላይን ኦፍ ክሬዲት እንተልዩ፣ ዘይትፈልጦ ገዛ ድዩ ካልእ ካልእ እንድሕር ኣልዩ you can figure out። Okay, yep, that is all we have። ኣሕዋት፣ ኣብ ቀፃሊ ፅባሕ ተኣሽሙ ክንገብራ ኢና። ንሳ ከመይ ጌርካ ፍሪዝ ትገብሮ ፅባሕ ንእሽተ ቪድዮ ክንሰርሓልኩም ኢና። እዚኦም ግን ክብል ከለኹ UK፣ ካናዳ and USA ዘለኹም ሰባት ጥራሕ ትምልከት እዛ ጉዳይ፣ እዛ ቪድዮ እዚኣ ማለት እዩ። Thank you. All right, thanks so much.